ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? እዚ ሰዶ ኢንተርቴይንመንት እዩ። ሎማዓንቲ ድማ መበል 20 ክፋል ዛንታ ከፍቅር ደልየ ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ንምሉእ ምክትታል ግን ብቐጥታ ናብ መበል 20 ክፋል ከሕልፈኩም። ዮናስ ካብኣተን ርሒቑ ቴሌፎን ክዛረብ ጸኒሑ፣ ድሕሪ ቁሩብ ደቓይቕ ግን ናብአን ተመልሰ። ኣብ ከብዱ ውሒጡ ዝሓዛ ሞባይል ናብ ጅብኡ መሊሱ ናብ ጎኒ ናይ ዲቮራ ተመልሰ። ዲቮራ ብዛዕባ እቲ ዘጋጠመ ዝኾነ ይኹን ሓሳብ ስለ ዘይነበራ ድማ ብቐጥታ ናብ ሪሜላ ጥራይ እያ ትጥምት ነይራ። ዮናስ ግን ሙሉእ ኣቓልቦ ንሪሜላ ከይገበረ ንዲቮራ ብኢዳ ሒዙ ክብገሱ ነገራ። ሪሜላ ስለምንታይ ይብገሱ ከም ዝነበሩ እውን ዝኾነ ይኹን ሓሳብ ስለ ዘይነበራ፣ "ናበይ ደኣ ትኸዱ ኣለኹም? ኢሂ፣ ኣነ ዘይከደልኩም" ብሕርቃን ተዛረበት። ዮናስ ኣይመለሰላን። ንኢድ ዲቮራ ጥራይ ጎሲሱ ካብቲ ቦታ ረሓቓ። ሪሜላ እውን ብወገና ካብቲ ቦታ ኣይተስአትን። ክሳብ ካብ ኣዒንታ ዝኽወሉ ኣብኡ ኮፍ ኢላ ጸኒሓ ግን ቀስ ኢላ ደድሕሪኦም ክትከታተሎም ጀመረት። ዮናስ ቀጥታ ሒዝዋ ናብ ሩሙ ኣተወ። ካብ ሩሞም ድማ ንብረቶም ጠራኒፎም ናብ መኪና ጽዒኖም ብናህሪ ተበገሱ። "ናበይ ኢና ንኸይድ ዘለና?" ደጋጊማ ክትሓትት ዝጸንሐት ዲቮራ ሕጂ እውን ምስ ተበገሱ ኣእዳዉ ከረዋ ኣቢላ ሒዛ እንታይ ከም ዝኾኑ ክትፈልጥ ሓተተቶ። "ዲቮራ፣ ኣብ ስድራ ቤተይ ሕማቕ ነገር ኣጋጢሙ ኣሎ። ኣደይ ሓሚማ። ቀልጢፈ ንካምፓላ ክምለስ ኣለኒ።" "ብእውነት በል። ኦ ማይ ጋድ፣ ሶሪ ዮኒ፣ ኣይተረድኣንን ጸኒሑ። በቃ ሕራይ እሺ፣ ንኺድ።" ክብገሱ ፍቓደኛ ምስ ኮነት ድማ ንሱ ነታ መኪና ብናህሪ ክመርሓ እንከሎ ንሳ ግን ደኺማ እውን ስለ ዝነበረት ሴድለ ኣስተኻኺላ በጥ ኢላ ደቀሰት። ምስቲ ነዊሕን ኣድካምን ጉዕዞ ብዙሕ ሓሳባት ንርእሱ ክወሮ ከም ዝኾነ ድማ ፍሉጥ እዩ ነይሩ። ብጥንቃቐ መኪና እንዳዘወረ ድማ ነቲ ስዒቡ ዝመጽእ ኩሉ ህይወት በብሓደ ሰርዖ። ኣቶ ነጋሲ ነቲ ዘጋጥሞም ከጋጥም ምዃኑ ተረዲእዎም ኣብ ርእሲኡ ዝገበርዎ ኩሉ ዓይነት ምንቅስቓስ ድማ ከገርሞ ጀመረ። ለካ ክሞቱ ከም ዝኾኑ ፈሊጦም እዮም ውክልና ዝሃቡኒ ድማ በለ። ነታ ኣቦ ብላ ኣደ ብላ ኣብ ኢዱ ትወድቕ ዝነበረት ዲቮራ ኣብ ጎኑ ደቂሳ እንከላ ናብ ኣዒንታ እንዳጠመተ ማዕረ ክንደይ መሪር ህይወት ክትሓልፍን ንሱ እውን ኣብ ጎና ክኸውን እንዳይከውንን እንዳሓሰበ እንከሎ ድማ ዝተፈላለየ ካልእ ወሰንቲ ነገራት ኣብ ህይወቱ ከጋጥምዎ ከም ዝኾኑ ከም ቅቡል ወሰዶ። ዮናስ ነታ ሓንቲ ኢዱ ስቴርሶ እንዳጠወየ በቲ ሓደ ኢዱ ድማ ግንባሩ እንዳሃረመ እንታይ ዓይነት ዕድል እዩ እዚ በለ። ናይ ኣቶ ነጋሲ ሞት ብልክዕ ሓቂ እንተ ደኣ ኮይኑ ድማ እቲ ድሒሩ ዝመጽእ ኩሉ ሓጋይ ኣብ ርእሱ መጺዎ። ምናልባት እቲ መሻርኽተይ እዩ ዝበልዎ ሰብ እንታይ ኣዳልዩሉ ኣሎ? ከመይ ገይሩ ኢኸ ህይወት ናይ ዲቮራ ሴቭ ክገብር? ኣብታ መዓልቲ እቲኣ በብሓደ ናብ ርእሱ እንዳሰርዐ ንኹሉ ዓይነት ቃልስታት ርእሱ ድሉው ገበሮ። ድሕሪ ናይ 3 ሰዓት መሪርን ኣድካምን ጉዕዞ ድማ ካምፓላ ኣተወ። ናብቲ ዝተባህሎ ሕክምና ክኸይድ ኣይመረጸን። ቅድም ናብ ገዛ ዲቮራ እዩ ክስጉም መሪጹ። ዲቮራ ገና ደቂሳ ስለ ዝነበረት ናበይን እንታይ ይገብርን ኣሎ ፈጺሙ ይርድኣ ኣይነበረን። ንሱ ግን ነታ መኪና ብናህሪ ናብ ገዛ ናይ ዲቮራ መርሓ። ኣብ ኣፍ ደገ እቲ ገዛ ምስ በጽሑ ግን ንሞት ናይ ኣቶ ነጋሲ ዝነግር ዝተፈላለየ ድምጽታት ናብ እዝኑ በጽሐ። ኣፍ ደገ እንዳ ኣቶ ነጋሲ ድማ ብብዙሓት ሰባት ተወሪሩ ረኣየ። የዕንቱ ዝተተኽለ ዳስ ኣስተውዓላ። ድሕርዚ ናበይ ክኸይድ ከም ዘለዎ፣ እንታይ ክገብር ከም ዘለዎ ኣብ ዝተወሰነ ሰከንድታት ወሰነ። ነታ መኪና ብናህሪ ንድሕሪት መሊሱ ክልተ ኣንጎሎ ተጠውዩ ጠጠው ኣበላ። ንዲቮራ ቅው ኢሉ የዕንታ ጠመታ። በጥ ኢላ ደቂሳ ነይራ። እቲ ተስተንፍሶ ዝነበረ ትንፋስ ግን ነታ ሓቀኛ ውሽጣ ዝነበረ ረበሻ ዝነግር ኮይኑ ተሰምዖ። ከመይ ገይሩ እዩ ከርድኣ ዘለዎ? ምስ ተረድአት ትኾኖ፣ ኩሉ ናብ ኣዕንቱ ክሰኣል ጀመረ። ቴሌፎኑ ኣልዒሉ ናብታ ዝተደወለቶ ናምበር ደወለ። ተቐቢልዎ። እቲ ዝነበረ ኩነታት ድማ ኩሉ ነጊርዎ። ቀስ ጌርካ ንገራ፣ ሒዝካያ ድማ ንውሽጢ እቶ በልዎ። ንሱ ግን ከም ዘይክእልን ኣብ ደገ ክጸንሕዎ ከም ዘለውን ነገሮም። መኪና ከም ብሓድሽ ከበግሳ ነብሱ ምንቅስቓስ ኣበዮ። መንኮብ ናይ ዲቮራ ጠብጢቡ ኣተስኣ። ዲቮራ ብር በለት። ነቲ ከባቢ ድማ ክትሪኦ ጀመረት። መኪና ደው ኢላ ስለ ዝነበረት ምስቲ ጸልማት ኣበይ ከም ዘላ ምስ ብዕጋጊኣ ተሓዊሱ ፈጺሙ ኣይተረድኣን። "በጺሕና?" ሓንቲ ሕቶ ሓተተት። "እወ በጺሕና" ድማ በላ። በጺሖም ጥራይ ዘይኮኑ ግን ኣብቲ ዝበጽሕዎ ጸላም ከም ዘሎ ንሱ ከም ዝኾነ ዘርድኣ ድማ ውሽጡ ክርብሾ ጀመረ። ዲቮራ ሓንቲ ኢዳ ሰዲዳ ሰለፉ ሓዘቶ። "ኣታ ንስኻ ክንደይ ክትዝውር ኢኻ?" ገና ኣብ ጸወታ እያ ነይራ። ንሱ ግን ነብሱ ፈጥፈጥ እዩ ዝብሎ ነይሩ። እችለታረ ክትረግጽ ዝተኣዘዘት እግሩ ምእዛዝ ኣበየት። ኣብ ሰለፉ ዝነበረ ኣእዳዋ ድማ ነቲ ፈጥፈጥታ ናይ ዮናስ ሰንስ ገበራ። ኣንታ እንታይ ኮንካ ፈጥፈጥ ትብል ኣለኻ? ደሓን ዲኻ? ሕቶ ኣቕረበትሉ። ናብ ገጹ ጠመተት። ጻማልያ ዝመሰለ ገጽ ናይ ዮናስ ረባሺ ኮይኑ መጻ። ጽውግታ ነይርዎ። ክልተ ኣዒንቱ ድማ ብንብዓት ቀምበይበይ ዝብላ ዝነበራ መሰላ። ናብ ምዕጉርቲ ዝፈሰሰ ንብዓት ኣይነበረን። ተበራቢራ እንከላ ጌና ደቂሳ እሞ ኣብ ሕልሚ ዘላ ኮይኑ ተሰምዓ። ዲቪየ፣ ዲቪየ፣ ክልተ ግዜ ዲቮራ ምባል ስኢኑ ኣቀባጢሩ ጸውዓ። ኣብ ሰለፉ ዝነበረት ኢዳ ከረው ኣቢሉ ሓዛ። ነብሳ ስሕብ ኣቢሉ ድማ ናብ ሕቑፉ ኣጸግዖ። ክነግራ ኣለዎ ድዩ የብሉን ፈጺሙ ኣይወሰነን። ናብቲ ገዛ እንተ ደኣ ጸጊዕዋ ነቲ ዝነበረ ኩነታት ሪኣ እንታይ ከም ዝስምዓ ክፈልጥ ድማ ብትጽቢት ንዓ ረኣያ። ነታ መኪና ብናህርያ ተስኣ። ነታ መኪና ከይተረድኣ ተስኣ። ስቴርሶ ጠወየ። ንሸነኽ ጸጋም ዝነበራ ክልተ ኣንጎሎ ሓሊፉ ድማ ኣፍ ደገ ገዝኣ በጽሐ። ነቲ ዝነበረ ምንቅስቓስ ድምጺ ብዘይ ምንባሩ ዝተረበሸት ዲቮራ ድማ ንሳ እውን ከይተረድኣ ነብሳ ፈጥፈጥ ክብል ጀመረ። ነቲ ኣብ ቅድሚ ገዝኦም ዝነበረ ዳስ ምስ ረኣየት እንታይ ከም ዘጋጠመ ክትፈልጥ የዕንታ ደሪዛ ጠመተቶ። ብልክዕ ዘጋጠመ እንታዩ ብዘየገድስ ኣብ ገዝኦም ዝኾነ ይኹን ሓደጋ ከም ዘሎ ግን ክትርዳእ ከኣለት። ብዛዕባ ሕማም ኣቦኣ ኮነ እቲ ኣጋጢሙ ዝነበረ ኩነታት ፈጺሙ ስእሊ ስለ ዘይነበራ ድማ ገለ ደኾን ኣብ ገዛና ውራይ ተሓሲቡ ይኸውን ዝብል ጽቡቕ ሓሳብ ጥራይ መጺዋ። ምስቲ ንዮናስ ኣብ ጽቡቕ ኩነታት ዝነበረ፣ ምስቲ ኣቦኣ ንዮናስ ዝደልዮ ምናልባት ዶ ተደዋዊሎም ሰርፕራይዝ ዝገብሩኒ ዝብል ሰናይ ሓሳብ ደኣ እምበር ሞት ናይ ኣቦኣ ክትርዳእሲ ፈጺሙ ኣብ ርእሳ ኣይነበረን። ዮናስ ንኻልኣይ ግዜ ናብ ኣፍ ደገ ገዛ ጸግዕ ኣቢሉ መኪና ደው ኣበላ። ነቲ ዳስ እንዳረኣየ ድማ ኣእዳዉ ፈጥፈጥ እናበለ ከረው ኣቢሉ ንኣእዳዋ ሒዙ ዲቪየ እትብል ሳልሰይቲ ቃል ኣውጻ። ድምጹ ሽዑን ንሽዑን ተቖራረጸ። የዕንቱ ቋሕ ኢለን ጸኒሐን ንውሽጢ ዝጠለቓ ኮይነን ተሰምዖ። ምሉእ ብምሉእ ንዲቮራ ይሪኣ ኣይነበረን። ዲቮራ ንቕድሚት ክትጥምት ጸኒሓ ናብ ዮናስ ጠመተት። ከረው ኣቢሉ ዝሓዛ ኣእዳዉ ብሓይሊ ክተፈንዎ እንዳፈተነት ነተን ካብ ገዝኦም ዝወጻ ነጸላ ናይ ሓዘን ዝተኸደና ሰለስተ ኣንስቲ ረኣየተን። ሽዑን ንሽዑን ድማ ብኣውያት ነቲ ከባቢ ደርጎሐቶ። እንታይ ኣጋጢሙ ከይፈለጠት ካብ ገዝኦም ዝወጻ ዝነበራ ሰብ ነጸላ ግን ዝኾነ ነገር ከም ዘሎ ከረድኣ ክኢለን እየን። ዮናስ እውን ብዓውታ ኣቶ ነጋሲ ከም ዝመቱ ናብ እዝና ጽግዕ ኢሉ ነገራ። ሽዕኡ ዝነበረ ኩሉ ኩነታት ንዲቮራ ጸላሚ ነይሩ። ንሱ ንባዕሉ ድማ ናብ ኣፍ ልቡ ክትወድቕ ምስ ረኣያ፣ ነብሱ ፈጥፈጥ ክብሎ ዝጸንሐ ተሪሩ ብናህሪ ካብ ዝነበሮ ወሪዱ ማዕጾ መኪና ከፈተ። ክልተ መንእሰያት ድማ ካብ ውሽጢ ገዛ ክወጹ ረኣዮም። እተን ኣብ ደገ ዝነበራ ኣንስቲ ኩላተን ብኣውያት ነቲ ከባቢ ደርጓሖ። ነታ ሃለዋታ ሽዑን ንሽዑን ዝጠለማ ዲቮራ ነብሳ ክትቋጻጸር ስለ ዘይከኣለት ድማ ካብቲ መኪና ዘልሓጥ ኢላ ወረደት። ሓፍሓፍ ኣቢሎም ናብ ውሽጢ ገዛ ኣተውዋ። ማይ ውዑይ ኣብ ሽጎማኖ ገይሮም ኣብ ግንባራ ገበሩላ። ንሳ ግን ፍጹም ኣይነበረትን። ዮናስ ከም ኩሉ ሰብ ኣልቂሱ ኣብ ጎኒ ዲቮራ ኮይኑ ኣለይ መለይ ክብላ ጀመረ። ኣብቲ ገዛ ዝነበረ ሓዘን ሓድሽ ተቐየረ። ምስክነይቲ ኩሉ ሰብ ደንገጸላ። ስለ ዘይበኸየት እቲ ካልእ ብኽያት ከም ብሓድሽ ክጅምር ምዃኑ፣ እንታይ ዓይነት ከቢድ ጸገም እዩ ከጋጥም ድማ ንኹሉ ሰብ ካልእ ትጽቢት ኮነ። ብኸምዚ ኣስታት 20 ደቂቕ ምስ ሓለፈ ድማ ዲቮራ ከም ብሓድሽ ተበራበረት። እቲ ሞት ናይ ኣቦኣ ሓቂ ከይኮነላ በቲ ዝነበረቶ ክጽልምታ ዝተጸበየ ዲቮራ እንደገና ግን ድምጺ ናይ ብዙሓት ሰባት ኣብ እዝና ዓለበ። የዕንታ ነተን ነጸላ ዝተኸደና ብዙሓት ሰብ ሓዘን ረኣየ። ገዛ ከም ብሓድሽ ውዑይ ሓዘን ተቐየረ። ኣውያት ናይ ዲቮራ ነቲ ከባቢ እናወጸ። ነብሳ ምቁጽጻር ኣቢዋ ክሳብ ክትወድቕ ትደሊ ናብትን ናብትን እናተነዝነዘት ኣቦየ መዓረየ ድመጸት። ገና ኣይጸገብኩኻን በለት። ሓጎሰይን ሓዘነይን ኣይረኣኻን በለት። ገና ኣይከሓስኩኻን ድማ ወሰኸት። ኩሉ ሰብ ከብዱ ተበልዐ። ዮናስ እውን ማዕረ ኣልቀሰ። ሶኒ ልክዕ ሰዓት 8 ናይ ምሸት፣ ቦታ ኣብ ካፌ። ልእልቲ ሰዓት 6:30 እያ ካብ ገዝኣ ወጺኣ። ኣቐዲሙ ምስ መሓዛኣ ቆጸራ ስለ ዝነበራ ድማ 2 ሰዓት ምስኣ ጸኒሓ ናብቲ ካልእ ቆጸራ ተበገሰት። ኣብቲ ዝደለየቶ ቦታ ምስ በጽሐት ድማ ኮፍ ኢላ ንኣስታት 30 ደቂቕ ተጸበየት። ቆጸራኣ ሰዓት 8 እንከሎ ንሳ ግን 7:30 ኣብኡ ኮፍ በለት። ብተለምዶ ኩሉ ግዜ ድሕሪ ፍርቂ ሰዓት ካብ ቆጸራያ ኣብ ቦታ ቆጸራ ትበጽሕ ነይራ። ኣብዛ መዓልቲ እዚኣ ግን ቀልጢፋ እያ ናብቲ ቦታ መጺኣ። ሰዓት 8 ምስ ኮነት ድማ ዝቆጸረቶ ሰብ ብርሑቕ ክመጽእ ረኣየቶ። ተመስገን እዩ ነይሩ። ተመስገን ትኽ ኢሉ መጺኡ ሰላም ኢልዋ። ሰላምትኡ ናይ ኢድ ጥራይ እዩ ነይሩ። የማነይቲ ኢዱ ሰዲዱ ሰላም ኢሉ ኮፍ በለ። ንሳ ግን ክሓቑፋ መታን ተሲኣትሉ እያ ነይራ። ክሓቑፋ ግን ዝኾነ ይኹን ድሌት ኣይነበሮን። ኮፍ ምስ በለ ድማ ብቐጥታ እዩ ናብ ዘረባ ኣትዩ። ከመይ? ደሓን እየ፣ ንስኻ ከመይ? ጽቡቕ። እንታይ ደሊኽኒ ክትጸውዕኽኒ? ኣንታ ቀስ እባ እሞ በል። እሞ ሎማዓንትስ እንታይ ደሊኽኒ ጸዊዕክኒ እብለኪ ኣለኹ። ደሓን እየ፣ ክንዘራረብ ደልየ ኣለኹ። ስለምንታይ ከም ዝጸዋዕኩኻ ደኣ ክነግረካ እንድየ፣ እንታይ ዝህውኽ ኣለካ? ኦኬ፣ ጽቡቕ። ግን ግዜ የብለይን። እሞ ግዜ እንድሕር ዘይብልካ እኮ ክትከይድ ትኽእል ኢኻ፣ እንታይ ትብለኒ ኣለኻ ንዓይ? ልዕልቲ እቲ ዝገበሮ ነቕጽና ቅጭ ስለ ዘምጸላ ካብቲ ቦታ ተሲኡ ክኸይድ ከም ዝኽእል ነገረቶ። ተመስገን ግን ተሲኡ ክኸይድ ፈጺሙ ሓይሊ ኣይነበሮን። ኣብዛ መዓልቲ እዚኣ ክዕረቓ ምሉእ ብምሉእ ናብ ዝነበረ ላይን ክምለስ እዩ ወሲኑ ዝመጸ። ቁርብተይ መታን ክተቀባጥረሉ ድዩ ክጸቕጣ ግን ነቕጽና የድልየኒ ኢሉ እዩ ዝፈተነ። ልዕልቲ ግን ኣይገደሳን። ኣቲ እሞ ንገርኒ እንታይ ክትብልኒ ደሊኺ እብለኪ ኣለኹ። ኣይነግረካን እየ። ሓንሳብ ጽናሕ፣ ቀስ ኢልና ክንዘራረብ ደልየ ኣለኹ። እሺ ሕራይ። እንታይ ኢኻ ንዘራረብ ደሊኺ ዘለኺ? በቃ ክዛረበካ እየ። እቲ ኩሉ ነገር ዘጋጠመ ኮነ ኢለ ዝገበርክዎ ኣይነበረን። ኣነ ምስኡ ንእሽተይ ርክብ ነይሩኒ። ከም ሰብ ሻሂ ክንሰቲ ጀሚርና። ንስኻ ግን ክትከታተለንን ገለን ጀሚርካ። ኣነ ድማ እሱ ሕማቕ ተሰሚዕኒ። እምበር ኣነ ንዓኻ እየ ዝፈቱ። ምስኡ ኸኣ ዝጀመርክዎ ዝኾነ ነገር የለን። ኣቲ በጃኺ ተሓስዊ፣ እንታይ ኮይኑ ዘይህሉ ደኣ? ኣነ ዘይፈልጥ ድዩ ዝመስለኪ? እሞስ ባዕልኻ ኢኻ ነቲ ነገራት ደፋፊእካዮ እምበር ኣነ ንሱን ዕርክነት ኣይጀመርናን እብለካ ኣለኹ። ኣነ ንዓኻ እየ ዝፈቱ። ምሳኻ ክኸውን እየ ዝደሊ። ተመስገን ብልክዕ ዝኾነ ይኹን ብጭቡጥ ዝረኸቦ ሓቂ ኣይነበሮን። ንሳ ምስኡ ትኸይድ ከም ዝነበረት ንሱ ከም ዝጠርጠራ ጥራይ እቲ ሓቂ። ካብ ዝኾነ ይኹን ድምጺ ሰብን ካብኣን ዝረኸቦ ንዕኡ ከም ተፍቅርን ምስኡ ክትነብር ከም ትደሊ፣ ብሓፈሻ እውን ፍቕሪ ከም ዝጀመሩ ግን ዝኾነ ጭብጢ ኣይነበሮን። በዚ ድማ ተሰኒፉ ብልክዕ ትብሎ ዝነበረት ሓቂ ክኸውን ከም ዝኽእል ኣሚኑ ነቲ ኣብ ውሽጡ ዝነበረ ፍቕሪ እውን እንዳረኣየ በቃ ሕራይ ይኹነልኪ ክብላ ደለየ። ሕራይ ደሓን ከምኡ እንተኾንኪ ደኣ። ኣነ እኮ ስለ ዘፍቅረኪ እየ እምበር ብኻልእ ኣይኮንኩን። እሞ ስለ ተፍቅረኒ ኸኣ ናይ ግድን ኣይኮነን ደድሕረይ ክትሃድነኒ ዘለካ። መስጠኒ እምበር ደድሕረይ መመጺኻ ናተይ ኢኺ ገለ ክትብለኒ ኣይኮነን ዘለካ። ኣነ እኮ ክትነፍዕ ስለ ዝደልየካ፣ ልዕሊ ሰብ ክትሰፍር ስለ ዝደልየካ ከመይ ከም ዝጽዕረልካ ትፈልጥ ኢኻ። ንስኻ ግን ንዓይ ትጥርጥረኒ ኢኻ። ዓው ዓው በለትሉ። ኣብዛ ሰዓት እዚኣ እንታይ ክገብር ከም ዘለዎ ንዑ ንጹር እዩ። እወ ሓቅኺ ኣለኺ ኢሉ ጉዳያት ዓጽዩ ናብቲ ዝነበሮ ጥዑም ህይወት ክምለስ ጥራይ። ተሳዒሩ ነይሩ፣ እቲ ስዕረት ባዕሉ ከም ዝተኻወነሉ ግን ፈለጠ። ሕራይ በቃ እሺ፣ ኩሉ ነገር ንረስዓዮ፣ ናብ ቀደምና ንመለስ። እወ ክንምለስ ኢና። ክንምለስ እንተኾይና ግን ኣነ ናጽነት የድልየኒ እዩ። ደድሕረይ እንዳመጻኻ ክትብጽብጸኒ ኣይደልን እየ። ኣነ እምንቲ ጓል ከም ዝኾንኩ እየ ዝፈልጥ። እምንቲ ጓል ከም ዝኾንኩ ከኣ ንስኻ ክትፈልጠለይ ኣለካ። ኣነ ክገድፈካ እንድሕር ደልየ ማንም ሰብ ክመልሰኒ ኣይክእልን እዩ። ናትካ ከም ዝኾንኩ ኣሚንካ ግን ኩሉ ግዜ እምነት ሃበኒ። በቃ ሕራይ ክህበኪ እየ። ንስኺ ከኣ እምንቲ ክትኮኒ ኣለኪ። እምንቲ እንድየ እሞ ኣነ። ያ ስምዕና እንዶ፣ በቃ እምንቲ ክትኮኒ ኣለኪ። ኣነ ፈትወኪ፣ ኣፍቅረኪ እየ። ምሳኺ እውን ክነብር እደሊ እየ። ካልኣይ ከኣ ቀልጢፍና ክንወድእ ደልየ ኣለኹ። እንታይ ኢና ቀልጢፍና ክንወድእ ደሊኻ? በቃ ኣነ ንማማ ባባ ክነግሮም እየ። ንስኺ ከኣ ስድራኺ ንገርዮም። ተገደደ ዋላ ሕጸ ንገብር። ዋእ ኣንታ በጃኻ ስቕ በል ተሰተር። እንታይ ሒዝና ኢና ሕጸን ገለን ክንገብር? ንስኻ ገና ስራሕ ኣይተረጋጋእካን ኣለኻ። ኣነ እውን ዝኾነ ዝጀመርክዎ ስራሕ የለን። ኮይንካ ድዩ በቃ ከምዚ ብግምት ዲና ክንነብር ደሊኻ? ኣቲ ልለይ እንታይ ኮንኪ ኢኺ ጓለይ? ኣነ ባባ ደሓን እዩ ክሕግዘኒ ይኽእል እዩ። ሕጂ ኸኣ እዛ ንሜካኒክ ስራሕ ጽቡቅ ገይረ መሊኸያ ስለ ዘለኹ ናተይ ክኸፍት ሓስብ ኣለኹ። ንስኺ ኸኣ ዝኾነ ንእሽተይ ስራሕ ንዓይ ትሕግዝኒ። ኣታ ስቕ በል። ናትካ ሕጂ ክፍት ኣቢልካ ትዕወት ድዩ ዝመስለካ ዘሎ? ሕጻ ገለ ኣይትሕሰቦ። ንሕና ኣነን ንስኻን ብዝተኻእለና ስራሕ ነፊዕና ገንዘብ ክንሕዝ ኣለና። ደሓር ከኣ ኣነ ከምዚ ሓጺር መርዓ ገለ ኣይደልን እየ። ክምርዖ ተኾይነ ጥዑይ መርዓ ክሓልፈለይ እየ ዝደሊ። እዚ ካብ ግምት ኣእትዎ። መርዓ ደኣ እሞ ስድራና ዘይኮኑ ዝገብሮ። እውይ ኣታ ንዓይ በጃኻ ነብሰይ ፈጥፈጥ ከይተብሎ። ስድራና ዋላ መርዓ እንተሕለፍዎ ከ ንሕና ክንሕግዞም ገለ ኣይንኽእልን እንዲና። ንሳቶም ዓቕሚ ተዘይብሎም ጸቢብ ኢና ንገብሮ ተኢሎምስ ኣብ ጸቢብ መርዓ ክንምርዖ ትብል ኣለኻ? ዋ፣ በጃኻ ኢለካ እስከ ግደፈኒ። ልዕልቲ ነብሳ ፈጥፈጥ ከም ዝበላ ጽቕጥቅጥ በለት። እቲ ንሱ ዘቕርበላ ዝነበረ ሓሳብ ፈጺማ ኣይትሰማማዓሉን እያ። ንሱ ከተባብዓ ካልእ ክብላ ደኣ እምበር ንድሕሪት መሊሱ ጥራይ ንኽውንና ዝገብሮ ዝነበረ ጉያ ቅጭ ኣምጽኣላ። ናብኡ ምምላሳ ድማ ቅኑዕ ውሳነ ደይኮነን ደጊሙ ከተሓሳስባ ጀመረ። ከምቲ ልክዕ ኣፍቂራቶ ወይ ደልያቶ ኣይኮነትን ናብኡ ተመሊሳ። ዝኾነ ይኹን ኣቴንሽን ካብ ዮናስ ስለ ዝሰኣነት ንግዚኡ ምስኡ ክትጸንሕ እዩ ነይሩ ሓሳባ። ናይ ሙሉእ ህይወታ ውሳነ ንሱ ክኸውን ግን ኣብቲ ሰዓት ዝወደአቶ ኣይኮነን። ግዜ ሂባ ካልእ ዝሓሸ ሰብ እንተ ደኣ ረኺባ ኣብ ዝኾነ ግዜ ክትገድፎ ከም ዝኾነት ድማ ግምታ እዩ። ዮናስ እዚ ተረድኦን። ኩሉ ትብሎ ዝነበረት ናብ ሓቂ ቀሪቡ ስለ ዝተረኣዮ ድማ ብልክዕ ንስኺ ትኽክል ኣለኺ ኢሉ ምስ ሓሳባታ ተሰማምዐ። ክልቲኦም ብሓንሳብ ኣማስዮም ድማ ነንገዝኦም ተመርቀፉ። ድሕሪ ክልተ ሰሙን ካብ ሓዘን ናይ ኣቶ ነጋሲ፣ እቲ ሓዘን ምስ ተዓጸወ ንዲቮራ ናብ ሓደ ቦታ ወሰዳ። እቲ ቦታ ድማ ኣብ ማእከል ካምፓላ ኮይኑ ዜሮ ላቲቱድ እዩ ዝበሃል። ነብሳ ምሉእ ብምሉእ ወዲኣ ነይራ። ኣብ ውሽጢ እቲ እንዳ ሓዘን ዝኾነ መግቢ ከይበልዐት እያ ቀንያ። ብዘይካ እተን ጸጸኒሑ መጺኡ ዝኹልሳ ዝነበረ ውሑዳት መግቢ ብኣገባብ በሊዓ ነብሳ ክትሃንጽ ኣይከኣለትን። ዲቮራ ሞት ናይ ኣቦኣ ፈጺማ ኣይተቐበለቶን። ድቃስ ክወስዳ ኣይከኣለን። ኣብ ሕልሚ ለይቲ ምስ ኣቦኣ እያ ትሓድር። ንግሆን ቀትርን ኩሉ ግዜ ኣቦይ ኣሎ ኢላ እያ ትምጉት። ኣእምሮኣ እውን ብልክዕ ይሓስብ ኣይነበረን። ዮናስ እቲ ኩሉ ዘጋጥም ዝነበረ በብሓደ ይከታተሎ ስለ ዝነበረ ድማ ፈጺሙ ካብ ዲቮራ ኣይተፈለየን። ናብ ገዝኡ ከይዱ ክሓድር እውን ዕድል ኣይረኸበን። ናብ ስራሕ ከይዱ ሰራሕተኛታት ከመሓድር እውን ግዜ ኣይረኸበን። ኣብቲ ግዜ እቲ ቀዳምነቱ ንሳ ዲቮራ ጥራይ እያ ነይራ። ኩሉ ሰብ እንታይ እያ ኢሉ ክሳብ ዝግረም፣ ዋላ ኩሎም ኣዝማዳ ክሳብ ዝግረሙ፣ ንሱ ካብ ጎና ኣይተፈለየን። ዘዕበየታ ወላዲታ ካብ ጀርመን ብቐጥታ ናብቲ ቦታ መጺኣ እውን ኣብ ጎና ኮይና እያ። ከም ዮናስ ጌራ ግን ክትኣልያ እውን ኣይከኣለትን። ድሕሪ ሞት ኣቶ ነጋሲ ኣብቲ ገዛ ብዙሕ ባህርታት ክለዋወጥ እውን ትዕዝብቲ እዩ ነይሩ። ንሳ ንባዕላ እቲኣ ወላዲታ እውን እቲ ዝነበረ ኩነታት ኩሉ በብሓደ ክከታተሎ እንከሎ ደስ ዝብል ምንቅስቓስ ትገብር ኣይነበረትን። ኣይ ሰሙን ኣይ ሳልስቲ ከም ዝበሃል ገና የዕንቲ ናይ ኣቶ ነጋሲ ከይነጥዐ እንከሎ ኣሕዋት ኣቶ ነጋሲ ከምኡ እውን እቲ በዓል መሻርክቱ ዝበሃል ምስ ሰበይቱ ደሚርካ ብዛዕባ ገንዘብን እቶት ናይቲ ፋሚልን በብሓደ ክዛረቡ ጀሚሮም ነይሮም እዮም። ይኹን እምበር ዮናስ ከም ዝኾነ እቲ ሓቀኛ ወኪል ኣብቲ ገዛ ዝፈልጥ ሰብ ኣይነበረን። ንሱ እውን ምስ ዝኾነ ሰብ ኣይተዛረበን። ድሕሪ ክልተ ሰሙን ንዲቮራ ከዛውራን ከዘናግዓን ከምኡ እውን ገለ ኣገደስቲ ዘረባታት ክዛረባ እዩ ድማ መኪንኡ ገይሩ ሒዝዋ ካብቲ ገዛ ናብ ዜሮ ላቲቱድ ዝኸደ። ኣብኡ ኮፍ ኢሎም ድማ ድራር እንዳበልዑ እንከለዉ ቀስ ገይሩ እንዳኾለሰ ኣእዳዋ እንዳሓዘ ንዕንታ ብቐጥታ እንዳጠመተ ጽቡቕ ምሸት ከምስዩ ከም ዝኾኑ ነገራ። ዲቮራ ድሕሪ እቲ ዝቐነየቶ መሪር ሓዘን ኣብዛ ምሸት እዚኣ ትሪኦ ዝነበረት ኩሉ ምንቅስቓሳት ደሚርካ ግን መንፈሳ ደሓን ዘሎ ይመስል። ዝተኣስረ ገጻ እውን ኣብዛ መዓልቲ ቁሩብ ተኸፍተ። ባህራ ምሉእ ብምሉእ ኣይነበረን። ሓንቲ ድምጺ ንኽተውጽኣ ብኽንደይ ቃልሲ እዩ። ዮናስ ነዚ ስለ ዝርድአላ ድማ ንሱ በይኑ ጥራይ እዩ ዝዛረባ። ዲቪዮ ከመይ? እዚ ቦታ ፈቲኽዮ? እንታይ ደኣ ከምዚ ናይ መጀመርታ መዓልቲ ስኻ ዘምጻኻኒ መሲልካ? ምሉእ ሓሳባት ስለ ዝተዛረበቶ ውሽጡ ብሓጎስ ተሰራሰረ። ኣመላልስኣ እውን ነቲ ናይ ቀደም ባህራ ዝነግር ነበረ። እዋ ሓቂ እያ። ንመጀመርታ ግዜ ናብ ዜሮ ላቲቱድ ዘምጻ ሰብሲ ኣይኮነን። ብቐጥታ ናብቲ ቦታ እቲ ክኸዱ እንከለዉ ዝዝክር ድማ ንሳ ከም ዘምጸቶ እዩ። እዋ ከምኡ እኮ ኣይበልኩን። ከምዚ ኢልኪ ፍሽኽ ኢልኪ ክርእየኪ ከለኹስ ገለ ነገር ትስምዒኒ። ብሓቂ በል። ንፍሽኽታኣ ገለ ትርጉም ክህቦ ኣብ ዝፈተነሉ ግዜ ግን ነቦኣ ከዲዓቶ ፍሽኽ ትብል ዘላ ግዲ መሲልዋ ኮይኑ ብቐጥታ ናብቲ ዝነበረቶ ሓዘን ተመልሰት። እንታይ መሲልኪ ዲቮራ? ኣነ ሓቂ ዘረባ ብዙሕ ዘረባ ኣይክእልን እየ። እቲኦም ኣቕሽሽቲ መጺኦም ዝዛረብዎ ዝነበሩ ግን ብዙሕ ሓቅታት ረኺበሉ። ኣቶ ነጋሲ ንህይወቶም ነቢሮማ እዮም ከይዶም። ኣነ ካብ ዝረኣኽዎም ህይወት እቶም ዝበለጹ ሰብ እንድሕር መን እዮም ኢልክኒ ኣቶ ነጋሲ እዮም። ምስክናይ ንዕኦም ዳ ዕምሪ ቀልጢፋቶም እምበር ዕዉት ሰብኣይ እዮም። ዕዉት ዝገብሮም ድማ ንዓኽን ዲቮራ ስለ ዝወለዱ እዮም። ኩሉ ኣብ ገዛኹም ዝነበረ ስምዒታት ሓደ ብሓደ ተዓዚበ እየ። ኣብ ሓዘን ዘለኺ ሰብ ስቕ ጥራይ ኢኺ። ንኣቶ ነጋሲ ትሓዝንሎም ዘለኺ ዲቪ ንስኺ ጥራይ ኢኺ። ንዓኺ ገዲፎም ምኻዶም ድማ ዓብዪ ዓወት ክኸውን ይኽእል እዩ። ኩሉ ግዜ ኸኣ ንሶም ዲቮራ ጓለይ ዕውትቲ ክትኮነላ እዮም ዝብሉ ነይሮም። ዲቮራ፣ ትርድእኒ እንድሕር ኣለኺ፣ ንስኺ ኣብ ህይወት እንድሕር ተዓዊትኪ ኣቦኺ ዳርጋ ከም ዘይመተ እዩ። በዚ ደለኪ ሓዘን ተረሚስኪ እንተተሪፍኪ ግን ክንደይ ሰብ ተጠቃሚ ናይ ገዛኹም ክኸውን እዩ። ዲቪ፣ ብልክዕ ኣብ ሓዘን ኣለኺ። ኣብ ዘለኺዮ ሓዘን ዘሎ ኩነታት ርእየ ኩሉ በብሓደ ክትርጉመልኪ እውን ግዜ ኣይኮነን። ሓንቲ ግን ክነግረኪ ደልየ። ኣእዳውኪ ሒዘ እየ ዝነግረኪ ዘለኹ። ኣብ ውሽጢ ልበይ ቦታ ከም ዘለኪ ትፈልጢ ኢኺ። ኣፍቅረኪ እየ። ብዝያዳ ኸኣ ሕጂ ሓልዮትኪ፣ ፍቕርኺ፣ ኩሉ ነገርኪ ኣብ ውሽጠይ ሰሪጹ እዩ። ኣነን ንስኽን ንዘለኣለም ክንፈላለ ከም ዘይኮንና ተረዲኡኒ እዩ። ዲቮ፣ ነብስኺ ክተጸናንዒ እንተኽኢልኪ ብዙሕ ጥዑም ነገር ክንሓልፍ ኢና። ምናልባት ሰብ የብለይን ኢልኪ ክትሓስቢ ትኾኒ። ኣነ ዮናስ ግን እቲ እንኮ ሰብ ናትኪ እየ። ኣብ ገዛኹም ዘዕበየትኪ ወላዲት፣ መሻርኽቲ ኣቦኺ፣ ኣሕዋት ኣቦኺ፣ ኩላቶም ዝሓስብዎ ዘለዉ በብሓደ ጻርየ እየ። ዲቮራ፣ ንስኺ ብህይወት ክትህልዊ ኣለኪ። በዚ ትኸድዮ ዘለኺ ኣካይዳ ምሒር እንተሓዚንኪ፣ ውሽጥኺ እንተ ደኣ ጎዲእኽዮ፣ መግቢ ከይበላዕኺ ነብስኺ እንተሃሲኽዮ ግን ንስኺ እውን ክትመቲ ኢኺ። ንስኺ እንተሜትኪ ድማ ሓደራ ናይ ኣቦኺ ኩሉ ነገር ፋሕፋሕ ክብል እዩ። ዲቪየ፣ ነብስኺ ክተጸናንዒ ኣለኪ። ዕውትቲ ሰብ ክትኮኒ ኣለኪ። ኣብዚኣ ጥራይ ክትሕግዝኒ ኣለኪ። ዲቮራ ነቲ ካብ ማይ ዝስተ ዝነበረ ቃላቱ ኩሉ ናብ ውሽጣ ኣእተወቶ። ከምቲ ናይ ቀደማ ተነኽኒኻ ክትበኪ መረጸትን። ነብሳ ግን ባዕሉ እልቢ ደይብሉ ንብዓት ዛረየላ። ካብ ኣዕንታ ዝፈስስ ዝነበረ ንብዓት ብሞዕጉርታ ሓሊፉ ናብ ማልያኣ ክነጥብ እንከሎ ድማ ሶፍቲ ኣልዒሉ ዮናስ ኣቐበላ። እንታይ ይብላ ከም ዝነበረ ብልክዕ ዋላ ኣይረዳእያ። ነቦኺ ሞሳ ግን ንስኺ ዕውትቲ ከም እትኾኒ እዩ ትብል ቃሉ ድማ ዝያዳ ናብ ውሽጣ ኣተወት። ልዕሊ እዛ ቃል እዚኣ ግን እታ ንመጀመርታ ግዜ ዘውጽኣ ኣፍቅረኪ እየ፣ ኣብ ውሽጢ ልበይ ቦታኺ ትብል ቃሉ ብሓንሳብ ንኹሉ ሓዘና ዝደበሰታ ኮይኑ ተሰምዓ። ኣእምሮኣ ሽዑን ንሽዑን ክፍትፍት ክብል ተፈለጣ። ሓዘን ናይ ኣቦኣ እውን ዝተቐንጠጠ ኮይኑ ተሰምዓ። ብልክዕ እቲ ንሱ ዝበሎ እዩ ኣቦኣ። ዕዉት እዩ። ኣብ ህይወት ድማ ነቢሩ እዩ ከይዱ። ነቦኣ ክተኹርዕ እንተኾይና ግን ኩሉ ትካላት ናይ ኣቦኣ ራን ክትገብር ምስ ትጅምር ከም ዝኾነ ስምዒታ ድማ ኣብቲ ሰዓት እዚ ክተነጽረሉን ብልክዕ እውን ንሱ ከም ዝኾነ ሓሳባ ክትነግሮ ደለየት። ኣእዳዋ ከረው ኣቢሉ ሒዙ ኣፈንያ ንሳ ባዕላ ሓዘቶ። ቃላታ ካብ ውሽጢ ከብዳ ክወጹ ምስ ጀመሩ ድማ ኣብ ክሳዳ ተሓኒቖም ተረፉ። ኣብ ገጻ ዝነበረ ስምዒት ሓዊስካ ግን እንታይ ክትብል ከም ዝኾነት ንዮናስ ንጹር መልሲ እዩ ነይሩ። ዮኒ ጀማሪት ቃላ ልሕትት ኢላ ወጸት። ኣነ እውን ናብ ሓሳብካ እሰማማዕ እየ። ባባ ሕጂ በኺየ ኣይመልሶን እየ። ባባ ይፈትዎ እየ ብልክዕ። ክመልሶ ከም ዘይክእል ግን ሕጂ ተረዲኡኒ ኣሎ። ንስኻ ዝበልካዮ ኸኣ ኩሉ ሓቂ እዩ። ውሽጠይ ብሓቂ ተጎዲኡ እዩ። ኣብ ጎነይ ከም ዘለኻ ኢደይ ሒዝካ ምስ ነገርካኒ ግን ውሽጠይ ምልእልእ ኢለ እንድዒ። በቃ ቅሰን፣ ቅሰን። ንስኻ እንተ ደኣ ኣብ ጎነይ ኮንካ ኸኣ ኣነ እታ ናይ መወዳእታ ዕውትቲ ጓል ከም ዝኸውን ኣይትጠራጠር። እፈትወካ እንደ ከም ተፍቅረኒ ምሽ ነጊርካኒ፣ ዋላ ኣነ ኸኣ ኣፍቅረካ። ብዛዕባ እቲ ኣብ ገዛና ኣሎ ዝበልካዮ ኩነታት ኩሉ ነገር ተረዲኡኒ ኣሎ። ኣጆኻ፣ ከኹርዓካ እየ። ባባ ኩሉ ኩነታት ናይ ገዛና ነጊሩኒ እዩ። ምሳኻ እንታይ ከም ዘሎ እውን እፈልጥ እየ። ከምቲ ባባ ዝኣመነካ ኣነ እውን ኣምነካ እየ። ዝኾነ ነገር ከም ዘይቀያየር ግን በዚ ኣጋጣሚ ክነግረካ ይደሊ። Thank you. Thank you so much ዲቪየ። ውሽጠይ ከመይ ተሓጒሰ ኣለኹ እንኳዕ ኣይትርእየኒ። ከምዚ ኢልና ክንላዘብ ፈጺሙ ትጽቢት ኣይነበረንን። ኣባኺ ተስፋ ቆሪጸ ነይረ። ኣእምሮኺ ዝሰሓትኪ መሲሉኒ ነይሩ እዩ። ሕጂ ከም ብልክዕ ብሓጎስ ንትንፋሱ ደጋገሞ። ክልቲኦም ድማ ካብ ዝነበርዎ ተሲኦም ተሓቋቖፉ። ምስ ተሓቋቖፍዎ ድማ ኣብ ዝነበርዎ ሳሎን ኮፍ በሉ። ናይ ክልቲኦም ከናፍር ድማ ብዘይርድኦም ስምዒት ክላገብ ጀመረ። ንሱ ከንፈራ ክመጽዋ እንከሎ፣ ንሳ ድማ ንብዓታ ሓዊሳ ብሓጎስ ነብሳ ፈጥፈጥ እንዳበለ ኣብ ሕቑፍኡ ተሸጎጠት። ድሕሪ እዚ ክልቲኦም ንዝነበሮም ደስታ ከስተማቕሩ ጀመሩ። እንታይ ክመጽእ ብዘየገድስ፣ በቲ ዝተፈጥረ ኩሉ ዓይነታት ስምዒት ግን ሕጉሳት ኮይኖም ኣምሰዩ። ክቡራት። ክቡራት ሰማዕቲ፣ መበል 20 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ጽባሕ ረቡዕ ድማኒ መበል 21 ክፋል ዛንታ ከፍቅር ደልየ ሒዘ ብሰዓተይ ክምለሰኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።